አቺ ወትረ ሰርከ ወነግሃ ኩሎ አሚረ አይነታምርቱ ሰበደሬሁረ ለልበ ጠቢባን ዘያረሶ ምክር ወለሕፃናት ከስውር አቁቶች ማርያም ወሃቤተ ጸጋ በከንቱ እስመ አልአልክን ልተ እመሬተውም ድረም ታይቶ ዋለሎ እስኪ ጊዜ ድቀቱ ወለልብኪ እስመ ገማሙ ስምረቱ ወለዘኒ በከሪ ታሴሎቱ ሰቦኒ በታሃይሎ ወግፍእ ካይበ ለለይ ገፉን ታምረኪ ወለወልደኪ በከሎ ለአብዳኮኑ እግዚአብሔር ያሎ ሶበላልየሁ ፍጡነ እያራያ ኃይሉ ማርያም ምስለ ወልድኪ መዋይ ከመ ታውደቂ ፍጡነ ርእሰ ጸር ወጸላይ እስመ ፈታሒታኒ ማእከለ ወገባይ ፍጹም ብእሲ ድቀቀ ተጸሩ ዘይሬኢ ወበብፁዕ ፍታሒ ሰማይ ዝውእቱ ዕድሜ ሳህልኪ ወዘተአምርኪ ጊዜ ማርያም ድንግል ምልእተ ምሕረት ከመ ትካዜ እስከ ማዝየኑ የሉ ማእከለ ብካይ ወልባዜ ናዛዚ እንተ ወለድኪ ናዛዚ ኦ ንግሥት በባይት በኮኒ ሙሴ ነቢይ አመዛቢሁ ቆስሎ ተአምረ ገብረ ለአርዌ ምድር በምስሉ በተተክለ ለዋህድኪ መስቀሉ ሰራዊተ ደዌ ወሞት ቀሪበ ይክሉ ሪሆተች ማርያም ቀዳሜ ኩሉ ታውቆ ወአፍቅሮትች ካይበ መሰረተት በዋደይ ታምረኪ ሲየብህ በቃለ መዝሙር ወስንቶ ዘተአምረኪ እግዝእትየ ለአብአ ናፍቆ አፍተወ መዊተ ወሲኦነ አጽሐፎ ረገቡ ካህናተ ሊባዋላ መንክራተ አምላክ ዘርዩ እምሰኪኖን እስከ ገርገላ ማርያም ርግበ ገሊላ እንዘ ይታመኑ ለተአምርኪ ኃይላ ያፈልሱ ደብረ ወይመሩ ሰቅላ ይትየክዝ አብድ ሶበ ልበ ጥበብ ውህዶ በኢያእምሮቱ አብዝሃ ሕማመ ዘይፈደፍዶ ብፁዕ እሰ ለክለኪ ዘይጸመሮ በቅድመ ስልኪ እግዝእትየ ለጊዜ ያነስዶ ተስፋሁ ይረግብ ወይፈጽም መፍቅዶ እቀብ
ተአምርች ወአድኅነኒ እምማቴ ከመ አድኃኖ ወልድኪ ለናስ ወልደ አማቴ አንቲ ማርያም ጴንጠቆስቴ እምኃይለድካ ያጸን መዋቴ የስየኒ ማርያም ለጸማድኪ አሳብ ምስታይ ምሮ ሰናየ ወወይነ ጥበብ እምኔ ያደ ኃጢአትየ ዘከሪ እግዝእትየ በርኅራኄኪ ንጹሕ ከማስተግዮ ማየለጽሙተ ፍጡነ ረድኤት ለጽኑ ወለደጉ ወነሰ ኩሉ ቃው ጊዮርጊስ የዋህ እንበለ መስፈርት ከመ እግዝእትከ ቡሩር ማርያም መርዓት በቀል ወቂም ኦ ፍጡነ ረድኤት በብዙህ ጾታ ከመ እግዝእትከ ርግቤ ኤፍራታ በሰማይ በላዕሉ ወበምድር በታሕተ አምላከ ጊዮርጊስ በስምከ ወበብስታ ሞገሰ ታበኒ ከመ ስምከ መንታ ፍጡነ ረድኤት እምርጻተ ነፋስ ወአብሎ ለዘይፄውዐከ በተወክሎ ጊዮርጊስ ቅረብ ለምህረት ወለተሳሎ ተወከብ ወድረስ ጸሎተነ ወቃለ ጽራህነ ኩሎ እስመ መልአክ በኀቤከ በሰላመ ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በልናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ለኪ ወካዕበ ናስተበቅዓ ለንግሥተ ኩልነ ማርያም እመነ ወእሞ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቁን ወድስ በተአምሪሃ ብዙኃ ለመጸባኦት ንጉሥ ለትነብሩ ተንሱ ወለታረመሙ አውሶ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ስላ
ቅድስት ድንግል መራተ አብ ንስግድ ወንግነይ ላቴ ኖንትፈሳ ወንታሰይ ባቴ እስመ አምላኬቴ ድንግልናቲሃ ክልኤቲ ዛቲ እቲ ትንቢቶም ለነቢያት መገስብከቶም ለሐዋርያት እሞሙ ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባዕር ወበቀላያት ለዓለመ ዓለም ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤት ወትረ ይራቅ እምኔ ወእምነ ኩልክሙ ማረነ ክርስቶስ
ማረን ክርስቶስ ማረን ማረነ ክርስቶስ አልለን ማርያም ምሕረተ ወልድኪ ያወፀነ ማርያም ዘአሊለነ ማርያም ለሳቱ ተግባር ገደዊሁ ለወልድኪ ንብታበከንቱ ኩሎ ዋተ ወኩሎ ሌሊተ ብዙኃን ዘገነ በእንተ ማርያም ማሪ እግዚኦ ምሕረትከ በላዕሌነ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርህ ነፍሳተ አክብርቲከ ወአእማቲከ ኩሎም ክርስቶሳውያን እግዚኦ አይርህ ነፍሰ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ምድር ዘለመዓት አውረልና
أباريام زل محرة توردلنا حتياتنا دمسلنا موداتو أنت تصبق أي ما مودات كلنا تصبق لنا مهلانا صلتنا كل دما سخاس معنا أب سمايات تنبر ربنا قدس تمسح فعلك كم دما مدري هون على لهم هبنا نحن نزود لنا بدلهم كم تحركنا لهم بدلنا نعبسنا تقلنا كاب كفاعد حنا نبهر فتنيت تونا من قدتين حيلهن كفرن زلالة ناتكاي مؤمن وقدت يا مريم بني قدس جبريل ملاك سلام لك الله بحلنا خير انقلخي بسكاها وندنقلخي عدك زابير ويتها سراوي سلام لك الله نسخ هذا نستبرختي خي فرخر سخون برخي فقالت ملاك في السيتي زابير مساخي مودة سيبالكي ياتنا قحد قلنا نفور ودخي يسوس كريستوس ننتهنا بحرة لمن ابن آمين اسم آب وولد ومنفس قدوس هذا أملاك سمو نقركم يا ويب قرون دوبة كريستيان زيابير يباركم ويبران طلبا بكم سميات أمرها لأجزيتنا مريم ولا يتأملاك زي كل سمع وانا مدرويان فسمو داسيا صلوة وبركتها يحالو مثلنا العالم عالم أمين كل من تأمرتنا ببويسمو ازمزل بناس بايجانكم البر بلبكم ويا وكبرا وداسيا لأجزيتنا مريم زورايت مريم هلمر لمكسا سميات اجزتنا مريم نورك معلم بلنا املاك بنتك مريم تكبر كل عالم بنتك مريم تفترى ادم وحيوان هيوتي بلا ادم لبستا مروك متوص اجزتنا مقوم كرسبي سيتو ميكرتا زي صورو لا اجزتنا مريم سبت تصفى كله اي ان زي سميتو علي بذكراك مرتو اي حلنا ذكر عليتو ابصوتو وبهيتو نشتن نغركم متنتك لنك مريم تنغرت ما ادم اسك ابراهيم اسك مسيح وامسيه እስከ ዳዊት ወልደ እሰይ በብዛ አምሳላ ሰራይ ሶሶር ደታለ እግዚአብሔርና ማርያም ቤተ ዳዊት ንጉስ መንገለ አብሃ ወንቤተ አሮን ካን መንገለ ማስባ አብሃ ያጨው ሰው ወስማ ወላዲታና ለመን ተውቦ ተረንግለ ላም ለሰብ ለመናክቲ ተክነግዳን እንጋለህልና እስማ አበሶ ተወሩድም ድረባው ዘቀራሚ ምን ከመንክ ማርያም ዘከነ ምራፍ አው ምን ከመንክ ማርያም ዘከነ ማይደር ወልዶ ምን ከመንክ ማርያም ዘከነ ቤተ ለመንፈስ ቅዱስ ይትካሃሉን ነብለሰን በላጢያት አልቦ ዘጾረሳት ወልቦ ዘገብራ ጢያት ዘን በለክተ ማርያም ባቲታ እግዝእትነ ማርያም ትነጽ መላክ እግዝእትነ ማርያም ተአብም ቁሎን አንሰልና ለክተ ማርያም ለአምላክ ወኩሉ መን ካለክተ ማርያም መልካ አምላክ እግዝእትነ ማርያም ቀጸወተ ለአምላክ ወንጽና ክተ ማርያም ኮኖተ ለአምላክ ማህደር ፍሳክተ ማርያም ወለዶተ ለአምላክ በድንግልናሃ እግዝእትነ ማርያም ንግርት በነክተ ማርያም ስብክት ወበረት ማርያም ውድስ በልሳነ ኩሉ ፍጥረት አኩሩዋ ወልደ ቤተ ክርስቲያን በእጅ በዳኩም ለሃጣን ووهابي تسقيت لزيت لا كسرنا ملكت تأمن وبكلبكم زيت نافوك سميت مدحانيتكم وقد مسألة سجدوا سجلتش ورسيت أوجزت مريم بكما ورسيت يوحنا سافر برسان تفسير مريم قدست دنجل زت سجم نيچ زبر كلوس أم نيچ تفسير مريم زوج أم نيچ نلاوي هرزب أمان زها سسل بقول صبر كوس أردي بمت كفتو تفسي أوجدت مريم نقطة وجه تويت كما يصير حيوان متقدفاك جبر سدين تفسي أوجدت دنجل مريم مدرك دسنت بتصايش زبير زين سيان دي بدأ منابرو وبعوستي تفسي مريم زاسرة من نيچ زبير كارز رب قدساني تفسي أوجدت مريم نقل سمرة بيشي إجزي أبي هيت ولد من نيچ كارزن سجل تمسا ومنفس قدس تفسي أوجدت مريم مو أنت رزاواري أن تفسي أوجدت مريم زولج لا مانير زاك أبا ما هيتكم لاش إن بلهم سلام درلدو سلام لك أوجدت مريم تولج أملاك إن زيتنا ستمترة ما يسانيشي سلام لك مريم تولج تولج نقصن زي تراون زي تولد عنك أتمايز الناس تسمعش إمامة بلدة تمرين كل سلام لك مريم اسمها كابتش مقصود جابير مثلك تصلي وسألنا مرتا كرو لك يسوع كريستوس كما يسرى لنا هتاو إنه تامرها لك زيتنا كدسن قبلك ليه مريم ولا يتاملك صلوات وبركة مرتا فكر ولدا يحالو مثلك الناس بكريستيان سمايان وأنوابيان العالم عالم أمين وأمز وسدوا سبع بربر لأبا ساميل زك لمان بهرم وكنا قدميه وهو لأبا يوحنس أبا من يزجد ما أسكت وتركبوا كلهم بهي وكنت نعزز ببيناتهم وأجزيوس لأبا ساميل توس
يتوسك هاي وصنع لب إسامة من يهوجو مرات إزازو أمز آسر إجرا مثل إجراء هاتي آمات بمكر سيطان وصدام وسجدام كما يرأيو أجمال وإجزء السهل ليب كما قدوس أبا ساميل يودك مثلها بهات يات ويت أزز لتوبة كله زي بلو بأنت زعما كرودي أبولس بوبا زنتو كله كنا قدوس أبا ساميل توسك هاي لوصنع لب وانا بركة ما زي اسكي دوي اجزي وقرب لما ويت وصلى عليه قدوس أبا ساميل وفوس أمدوه وتسمع ذنه هو كله بهار وكله زاد ويا يمسو هبي هو يسأل عليه هو يقبأه زيت ويتفوس أمدوه هو سوري يجزي زنت أنكر فدفع وسجد لتو ويبلو سيري ليتا كله هاتياتي زجبر كل عليك وآف قرا فدفع وسأله انزيب له ذات فكر نجرن وأجبر لك ويبلو قدوس أبا ساميل فكر كما أبا هجريه وسويها أسد لولتوب زهن وأمها هو وأستفان وفن ومثله لا كان إسك بس هذا دغرو وتجابوها بيهودك وبزه إسك كون أيلاف وأستر آيات لتوجتنا مريم دنجيل ولا يتام لاك وتبي له اسمه زنتو مكان مهدرية إسك لا علم وأميتي أمير إيماتو أرماويان هذا دبر أبا ساميل نصورك أبيا وكبرى وصنع فكرة كما نزلت وزين وتوس إنزا تبل إسكا زنتو مكان مهدرية إسكا العالم صلوتا وبركتا يحلو مثلنا العالم علم آمين بركاتها ذاتك زلنا قدست مريم يا مولادي تمدحنين هاليلويا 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 يا هاليلويا كلنا هاليلويا ببزامرتك مريم أدنين بتامرك نازازيتنا مهازا وهاي لورزتنا مرسان ومعالج تسورة واليوم والهسان ومريم تسفار القبسان لكيز والغطان وبجيزان قربان لنازوتنني عرز المكان ولادي أملاك مريم بين ذاكرة كل شيء فتتمو لنا دايمسي ولزركرو من دابي فتدي سايا سبعت لك مريم بلكم العي زاريا بلكم صادقان زغدان بلكم ردتو لزنا تدلو لتامريتيو وبتامريتي لبسا كله عالم بملأ مدر بسفحة كودينا قدس رنجل مريم برخات رديت كفلا أدينا قدس رنجل مريم كم تم كن محجينا ودخ زمالد كلما مالدلنا كم تم زلمان كلام دمدلنا كم تم سأجا زخون كي يمنعنا دما سأجا خوننا أو دعمتنا بارخلنا قدسلنا حلنا نبارابر له كموت كبرين أبيا وكبرين تنسالو سماوي خبرين نتمتلو تنسائي يقبرلنا نفس قدوس أبونا أنطوني استمانا نفس عرفتها بالنفس كل سان كاقمت لنا صلاتهم بركاتهم رديتهم يفلنا كم حق أنيا مرحد مهبنا نعلم سلام نزازل لنا أي هاجر سلام نهاجرنا نهزبنا نقرابتنا منقنا سلام هبنا كلهم وليدنا نعبي يمزلنا أوداتهم أولدهم عبيتهم نعيشهم بارك لنا نأخذوا نقبرلنا وفي رمز اللود حنيت ولنا قشم اللود ما دحن ملسلنا حمان فوسلنا حزننا صنعنا علنا تميم زلو نسألنا بسقام نفس تأثر فتحلنا فحسب لا أكبلنا بصعبا أبتشنكم مكراز اللود ما مسرف ترى اللهم بسماعتنا بربنا فاتكا حمزة السماء كمونا مدريكونا تنجرنا لما بنا نحنا نبودرنا بدلهم كم تحرقنا بدلنا نبسنا نحرقنا حقوقا عدنا برافتنا منقستنا حايلين كبرنا زلالم ناتكا إمامين
ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ለሕሊናኺ ድንግል ስጋኻውን ድንግል እደ እግዚአብሔር ቤታ ሰራዊት ሰላም ለካሎ ንፍኺ ኻበ ንስቲ ረኽቲኺ ፍርኻሶም ርኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢአትና ክሓድገልና ንፍቅር ወልድ ኢየሱስ ክርስቶስ ምንታና ምሕረት ለመነና ዘለዓለም ኢየሱስ ክርስቶስ ጥዑመ ስም ለዘይጸውዖ ኢየሱስ ክርስቶስ ስብስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይሰምዖ ከመ ይባርኩነ ይፈኑ አርዳው ለጸባይነ የይቱ ወላሁ ነሲዮ ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ አዘግተ ወይን ጎበሁ ቁርባነ አምልኮ ሥጋ ያባነ ቤተ ምሕራሁ ውስተ ክራሁ አበጋቡ ለመሳስር ገዋናራሁ ሰዮ ለጥባ ሥጋከ ንሴስዮ ወለነቃ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ለላይከ ንትመነይ ከመ ከመ ንራዮ ንራዮ ውስተ ውስተ ጽያሃ ጽያሃ ለሱራፌ ለሱራፌ ለስእለተ ነደዮ በሕማሞ አምላካዊ ለኩስነ ለኩስነ አጥዮ ለጥባ ሥጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በእግር ጉዞ ጎቦ አይሁዳዊ ከሃዲ አሚነ ሥላሴ ዛልቦ ኢተወልደ ማርያም ዘይቤለከ እምሁ አይኩራት ዓለም ለይሁድ ከመ ከልብ ርኢቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር ዘከመ አቀቡ አይሁድ መቃብሪሁ ለመድህን እምድኅረ ቀበርዎ ዮሴፍ ወኒቆዲሞስ ሳህሉ ወምህሮቱ የሃሉ ምስሌነ ለዓለመ ዓለም አሚን። ወእምዝ አስተዋጽኡ አይሁድ ምእተ ወሰላሳ ዲናረ ወርቅ ወሃብዎ ለጲላጦስ ወሰአልዎ ከመ የአዝዝ ወአልቶ ይዕቅቡ መቃብሪሁ እለ ያፈቅርዎ ለቄሳር ንጉሥ ወያምህሎሙ ከመ ኢይንስኡ ህልያነ ወኢየሃቡ ሥጋሁ ለእግዚእነ ኢየሱስ ክርስቶስ ወለእመ ርእዩ አሃደ አርዳኢሁ ሀበ መቃብር ይእስርዎ ድኅሪተ ወይሰድዎ ውስተ ቤተ ሞቅ ወተወክፈ ጲላጦስ ስእሎቶሙ ሀበ ነስአ ህልናየ እምኔሆሙ ወአዘዞሙ ለአርባዕቱ ሀራ ስዩማን ይዕቀቡ መቃብረ ወለሊሁ ጲላጦስ ሆረ ምስለ ሊቀ ሀራ ሀበ መቃብር ወሃተምዎ ለመቃብር በማህተሞ ሳህሉ ወምህረቱ የሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ጎቦ አይጋር አማህፀንኩ ነፍሴ ውስተ ኢየሱስ ክርስቶስ ዚአ ሰማያት ወምትዋቀሱ በእንቲአየ ተኰሮትከ ወተሰይጦትከ ከመ ገር በህዳር
ሃሌሉያ በሳይለ ምህረት ኢየሱስ አድኅነነ ተሃብሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱ ስብሐት ለከ ኢየሱስ ለሩቃን ልጅ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘኢትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቅዱሰና ንጹሕ ኢኻ እሞ ንጽሐና ከምቶም ተዓረቅካዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩለና ጸብቐልና ኣውደ ዓመትና ባርኸልና ቀድሰልና ናብ ሰማይ ዘጠምት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ምድሪ ይኩን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሕስና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኣውዝንት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸድን ስጋኸ እውን ድንግል ኢኺ ኣደ እግዚአብሔር ጽባኦ ሰላም ስኺ ካብ ኣንስት ብርክቲ ፍረከር እግዚአብሔር ምሳኺ ብስቲ ደስ በልካ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን እስየብህ ጸጋከ ኦ ወልድ ዋህድ መዓልተ ወሌሊተ ነፍየኑ አኮቴተ በእንተ ፍቅረ ሰብ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትሕተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘይብል ወይልየ ወይልየ አማእተ ከርሱ ከመ ነደ እሳት ውእየ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጥነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እንግብረ ግንፋል ምስና ለዘመርሆሙ መዓልተ በደመና ወኩሎ ሌሊተ በብርሃነ እሳት ለዘእንግብረ ግንፋል ምስና ለዘመርሆሙ መዓልተ በደመና ሰቀልዎ ዲበ ዕፅ ውልደ ቀያፋ ወሐና አርብዓ መዓልተ ወአርብዓ ሌሊተ ለዛ አውረደ ሎሙ ህብስተ የንተ ሰናይ ፈደይዎ እችተ ጣኔዎስ ገብረ ላዕለ ዕብራዊ ሐሳረ ባህቱ ግብርናቶ ይተዘከረ ዕብራዊ ርጉም ዲበ ፈጣሪሁ ተአየረ ማኅበራነ አይሁድ ተመድበሉ ለሰቂለ አምላክ ተማሃሉ ክቡረ ንጉሰ ሰቀሉ ዶሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን ወአዋልዲሃ ለጽዮን አስቀቀዋሁ ለመድህን ከመ ኦፍ መንጢት ዘይሴጽራ ገጾን ከመ አንበሳ ተንሣእከ እምክቡድ ንዋምከ ይታፈሩ ወየስሩ ኩሎሙ ጸላእትከ ስብሐት ለከ ሰጊድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ
ባርከነ እግዚኦ አምላክ ተወከፍ ጸሎተ محرن يقرب عليه الأملاك خامنا ويقرب لنا ودس موداتون تسبق أي مودات كلنا تسبق لنا أبسمات بربنا سمكاي كدس تعال فاتك نعلى ذكرنا على ما بنا نعنا بدلهم كم حدقنا لهم بدلنا نعسنا تذكرنا كاب فادنا نمبر فتنا من جزين عيلين كبرين زلالة نتاي مامي أو زتي مريم كدوس يبي ملع سلام لا سلام لك الله بدلنا نبي تعال أديك سلام ملاخي أودنجل مريم دسيبلكي ودخي صليلنا علمنا نولد منفس قدوس كبرا مسقانا يكون لمن كل ساعة نزل عالم أملاخنا نقدسان لك مزامرت خان صانا وريات كان نزل نسخاتكو متري وزلهم كربزحات نبيات نسعد كان اندليو قنا خاير أيو نزل نسخاتكو متري وزلهم نزل نسخاتكم سمع زلوك سمع دولي قنا خاي سمعون ناتاتكم قنا زريا زلو عنتكم من سمع زلو عيزانكم ساعت ينزل كايوم نعناون كم عتاتهم قال قدس وانجيلكا كنسمعهن كنسرهن بصلوت قدسان بقات قبرنا
وهداك وين وقتل ثرو بدر
ቃል ካምብረና መንፈስ ካምርሐና بحيل خالد فنا قبرنا حديك تعرقنا كم محرت كم بر كم بدلنا يتخيلنا ودي سب مودات وانت تصبق أي ما مودات كلنا تصبق لنا إذا تنسأني عين لبنا نازبر حلو سماء وخبر نتمثلو داق ما يمسكتك بإمنات بتزبل كنا نتبيلو كموت قبرنا فيا وقبري كاب قبر حتيات قبرنا وكل صدق إن تنسألو تنسأي قبرلنا نفس قدس أبنا أنتوني استمع بس قدسان كابن متقلنا صلاتهم بركاتهم رديتهم ما يفلينا عنا رما بزي أبوي تحدقنا بسمايات نبر أبونا መንግሥት ኃይል ክብር ዘላለምን አይሟሚ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ህሊና ስጋሆን ድንግል አደ እግዚአብሔር ሰላም ኩለኹ ንስኺ ካብንሲ ብርኺ ረኸርሶም ብሩኽ እዩ ኦ ምልዕተ ጸጋ እግዚአብሔር ንሳኺ ኦ ፍስሕ ደስ ይበልኪ ኃጢአትና ማገርና ናፍቆት ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግሥት ወጽድቆ ዘአውፌና አውፈይኩከ መንግሥተ ሰማያት ቀሪባላ እመኑን ተነሱ አውሎጀ ችርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንወይኹን ወንጌል ማቴዎስ ምዕራፍ 28 ካብ ቁፅሪ 1 ክሳብ ፍጻሜ ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም በዓልቲ መግደላን እታ ኻልኣይቲ ማርያምን መቓብር ክርእያ መጻ እነሆ ዓብዪ ምንቅጥቃጥ ምድሪ ኾነ መልአክ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ኸዓ ተቐመጠ ትርኢቱ ከም በርቂ ክዳኑ ድማ ከም ጻዕዳ በረድ እዩ እቶም ሓለውቲ ንዑ ፈሪሖም ራዕራዕ በሉ ከም ዝመቱ እውን ኮኑ እቲ መልአክ መሊሱ ነተን ኣንስቲ በለን ንስኻትክንሲ ነቲ እተሰቕለ ትደልያ ከም ዘለኽን እፈልጥ ኣለኹም ኣይትፍርሓ ከምቲ ዝበሎ ተንስኡ ኣብዚ የሎን ነታ ጐይታ ተነቢርዋ ዝነበረ ስፍራ ንዕነ ረእያ ቀልጢፍከን ደኣ ኪዳ እሞ ካብ ሞታት ከም ተንስአ ንደቀ መዛሙርቱ ንገርኦም እንሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እንሆ ነገርክኽን ካብቲ መቓብር ብፍርሓትን ብብዙሕ ሓጐስን ቀልጢፈን ከዳ እሞ ንደቀ መዛሙርቲ ክነግርኦም ጐየያ ንደቀ መዛሙርቲ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ከመ ኢኽን ከኣበለን ንሳተን ቅርብ ኢለን እግሩ ሕጃን ሰገዳሉ ሽዑ ኢየሱስ ኣይትፍርሃ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም ኣብኡን ክርእዩን እዮም በለን ንሳተን ምስ ከዳ እነሆ ሓያለው ካብ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተመኸሩ ነቶም ዓቀይቲ ኸዓ ብዙሕ ወርቂ ሃብዎም እሞ ብለይቲ ደቂስና ኸለና ደቀ መዛሙርቲ መጺኦም ሰሪቖም እሞ ኢልኩም ንገሩ እዚ ኣብቲ ሽም እንተተሰምዐ ንሕና ከነረድኦ ንኣኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይወረሎ እቶም 10 ደቀ
تم عسرت وحدة دك مزامر تقى نبت يسوع زعزم كرن قليلا خلو مسرعي وسجدلو قالي أم جناته على ولو يسوع قريبه كم زي إلو تزاربهم أبسماين أمدرن كل سلطان توهي بنلو سلزخيدو كلهم أحزاب بسم أبون ودن منفس قدسن إن أدمكم زعززكم كله كحلوها إن مهاركم دك مزامر تيجبروا إنه دم أنا كسع مودات عالم كل معلتي مشاخاتكم إيه سماين مدرين كحل فيو على جناي كحل في الملك كرسن دك مزامر تون أمن كذا قدسون جيل كل
ቀደሳ
ሰንበ
ሰላም ወወልድ ወመንፈስ ቅዱስ ወበኩራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይራቅምኒ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ዘነገረሙ እግዚእነ ወአምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ቅዱስ
ቅድስት ድንግል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠንከ ቤራኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሳልስት ሰማያት ወነበረ በየማናሁ ይኰንን ሕያዋነ ወሙታነ ተሳለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ። ስብሐት ዝፈጠርካን ዘይትረአ ኣምላኽ ብኩልንተናና ነምልኸካ ኣለና ኦ ንኽልጦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ብዘምዕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅምጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ ብቕጥኻ ኢኻ ንክንስኻ ብዘይቋር ምስጋና ባዕሉ ሰራዊቱ መላእክትን ትምስገን ኢኻ ብኢ ዘይተፈጠርካ ዋፅእ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥሙር ነገርካ እናመምር ኢኻ ዘይጠፍእ ብርሃን ኣስፈኻና
ንዓኻ ምስጋናን ክብርን ቅድስናን ነቐርባለና ኣጎይታ ንሕና ባረትካ ንፁህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሰ ጦረ መዝገብ ጥበብ ረዳ መንፈስ ምዕራብ ዘብቲ መምህር ቅዱሳን መሰረት ዓለምን ዝኾንካ ጸሎት ጻን ተቐበለ ወድዋድ ንዓኻ ንመስግን ኣለና ቀዳማይ በኹርና ያብካ ነዞም ንጽዋዓካ ንዓና ንኹሉ ዝኾናትካ ጸጋ ዝሃብካና ንስኻኻ ወነብሩ ዘይብሉና ሃቦ ንጽሃቦ ጻጽዮን ቁንቁንን ዘየባላሹ ሃብቲ ዘለዎ ነቶም ብፍጹም ብዛኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጥፋሕ ኣላውን ኣብርሃን ኢኻ ነታ ኣባና ዝነበረ መዝገብ ጽልመት ታሪካ ፍቕሪ ኣቦኻ ብረኻልና ካብ ማዕሙ ጸልማት ኣንብራን ኣውፅኻና ካብ ሞት ኣድንካ ህይወት ሃብካና ካብ ባርነት ሓረ ኣውፅኻና መስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያት ናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለ ዘጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ መስናይ ዘላለም መንግሥትኻ እዚ ምስጋና ዝንሳልሳ ጊዜ ከኣፍና ነቐርባለና ኩሉ ፍጥረት ድማ ብምርዓ ድማ ንፈስ ስርሓትን የመስግነካ ኣሎ ኦኹ ነፍስሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስ ዘምጽዎ መሓስም ኣባላት ካባና ዘዳኻ ካብ ጥፋት ወደ ሕይወት ዝኾንካ ናንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸገም ኤጎይ ዝኾንካ ናንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሓውር ነቶም ኣብ ጽኑዕ ማሰር ዘለኹ ኣምሳቶም ትነብር ካብ ማእሰርቲ መዝረታኻና ንመሳኪን ዝበኺኑ ዝናዞም ነቶም ጻመው ድማ ብመስቀሉ ዝብጃዎም ነቶም ኣብ ተወከልና ኩሉ መዓት ካባና ዝመልስ ዘርሕቕ ንስኻ ኢኻ ወጎይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምእንትኸ ንዕርብ በኣኻ ኣሚንና ፈቓድካና ገበርና ብትእዛዝካ ከም እንመላለስ ግበረና ወጎይታ ንኹሉና እሽትን ዓበይትን መማሓደርን ህዝቢ ንጓሰን ማጓስዮም ብምረት ክሓሉ ወጎይታናን ኣምላኽናን ብሩህ መንግስትናትካ ይሞ ቅድሚ ዓለም ምስጋናና ኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልድ ዘያሃልቅ ለዓለም ዓለም ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ለአምላክ ርቱዕ
هلنا قلبك كابت أنت جمير النبر برهان عالم زبطري نبي وزمر زي حلف عجوز زيب كم معان كبس المازوب صخنا زير كبران كاتسك خنا نتوم باخنا أمن كم أسرت فتح كاب من نتكلل كنا كل ساعة كبرت زيرها مساعتهم زنبر نتام بمفرام بمر عدن التلمون نفس زي سنن ما حساب كل زفلت كم حنا غاز مركي لما نازل لنا فريتو قريبنا زي مترت هار كنت وغلنا سمعنا زي مرمر برهان قسرا والسماياتي نايتهم حدينهم زنب اللي كان ملاك مسكانه مالي السماعي وقويتان لمنا كلنا سمعنا ناغان مسكن ناغان ودسن ناغان بارخنا لنا باغاد ما كنت انا ابن زي قرص قالهبنا وقويتان احنا برت كان مسكن كالونا يا لمن سمعنا نعباسات كان نسبرات مركوس نعورات برهان نحنكاسات أجري نلمسامات منسي بحمام تتحز محوي نسمامات فوسخن كيم نمزلو فون سلمات كاسخايو برهان زفتر زي عرب صحي زي تفمراتي كل سعب له القدسان زبر صحي بمدفتام كل سلمات عالم زفتريو سابن مدحان تولد كان كل تجلس كان نفس ملس كان سخاخان كل دما بب زل يقدم كحال خان ملاز فتر كاب كل جس علم نمدرز فتر كان سخاخا كابتن تتوبن ايمرون كابعابنا بز عالم تلاغ زلاوي زي برسن زي مرمرين زي منفسي نزب السر كان نسقى مسكوني خاسم كان مسنكريو وقويتام انت زين احنا برات كان ود سكالونا سالسا جزينا ما خنا قرب لنا زي الوطن كامنة تاب كان بوها ما صرت ما تكن سعر قبر كان كبس مرات كنا وتم أغاز أمنو كنا علنا زاب كان سخا كان كل حال سلام من فس كن رجع زاب كان زي فتحكم فتح دم مساب بوها فقر قبر كان أما خن كار أما أخلنا خن كار معرك كنا أقويتا نتمزل من خاصم أيام أقويتا إزم إن اللي من كونين كسب جزء خساب للسلاين هذا عوتي هالونا كم تلاس لكن هلو زي قارت صلوتها بنا أو زلام نقسمه نمبلات أنا نزتمات كاتقبل بحات يندر صبرت كان أنا عايش على بم نتفقات من الأسابيت ما صرت نزلوا أدحن أوجيت أنا أملاكنا نبرر من كسنات كأيما نقول لنا تأجع خنانا سمع لك إجزي أملاكنا من قست بروك لك زي عبير يا هالو
ምስለክሙ ምስለ ኩትዎ ለአምላኩ መድኃን ነብስናን ዝኾንካን ዘይትልወጥና ኻና መሰረት ጥበባትን ዓቀባ ኣልባብናን ዕልብናን ኣዘብራኻልና ጸልማት ሕናን ኣሪቃብናትካ ኣይምሮ ዝኸለልካና ንስኻ ንትንትፋት ወፌ ናይ ጥሰብ መስቀል ወድኻ ድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ዝተታጠፈ ነትጠፍአ ደለኻዮ ብሞት ወድኻ እንተበጃኻዮ ኦጎይታ ምእንቲ ዝንሕና ባሮትካ ነመስክነካ ኣሎና ካሎና ሊቃነ መላእክት ብዘይ ቆር ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዝኣጋእዝቲ ብኣኮቴትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልው ዝኾነ እወ ትባህሪ ሰብ ንመድሓ ምስጋት ተገልፀ ቃልካ ባሮታት እያ ተሓራእ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርኢ ንጭኑቕ መንፈስ ስለ ዘይበለ ነቶም ተሰዱ ዝቕበሎም ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ብሳቐይ መድሓን ጥምያት ዝሓሉን ክፍዓት ዝበቀለሎም ዓርቂ ምእመናን ንጻድቃን ዝምስክረሎም ንንጹሓን ማደሪኦም ብጽድቅን ዝጽውዕዎ ሰማዒ ንመበለት ከዳን ዘኽታማት ዝኣልነት ኣምራ ምስጋና እምነትን ጉያ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅድመ ራዝብ ኦጎይታ ከዕረፍና ኩሉ ሰዓና ኢኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካን ዘለዓለም ዓለም ዘበቱ ለከ ስብሃት ለዓለም ስብሃት ለአብ ለዝኣንቃሃነ እምክብድ ንዋም ስብሃት ለወልድ ፈወሰነ እምጽኑዕ ስብሃት ለመንፈስ ቅዱስ ስለዝሃወፀነ እምአርያም አሜን ይበሉ መላእክተ ሰማይ በችራነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረበሃ ለአምላክ ይቅረበለልና ሰዓት ላይ ትዝባረካልና ንስኻ ከመዓልቲ እዚኣ ድማ ተባረኸት ተቀደሰት መዓልቲ ግበረልና ናይ ህያዋን እንገብረላ ናብ ሰማይ እንጥምተላ ካብ ምውት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንሳኣሉ ግበረልና ነፍሲ ቅዱስ ኣቦና አንጦንዮስ ድማ ኣብያንካ ቀምጣልና ጸሎቶም በረኸቶም ረድኤቶም ኣይፈለየና ንዓና ድማ ብዘይ ኣቦ ኣይትሕደገና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ኣብ ሰማያት ትነብር ኣቦና ይቅደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብረኽቲ ኢኺ ፍሬ ከርስኹ ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም። ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ይኩን ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም። እምከመሰ ቅዱሳን ንዝየከር ፋሲካነ ንግበር ወኪያነሂ እግዚእነ ያነሳነ በትንሣኤሁ ሃሌሉያ እምከመሰ ቅዱሳን ንዝየከር ፋሲካነ ንግበር ወኪያነሂ እግዚእነ ያነሳነ በትንሣኤሁ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ እግዚእ ተካፈሉ አልባሲሁ ሀራ ሰገራት ወኰርዎ ርእሶ በህለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕር ሰላመ ይጸጉ ለነገሥት ለአሕዛብ ወለባሕር ተሳሃልከ እግዚኦ ሃሌሉያ እምከመሰ ቅዱሳን ንዝየከር ፋሲካ ነንግበር ወከያነሂ እግዚእነ ያነስአነ በትንሣኤሁ ተሳሃልከ
በሰንበት ሰላም ይጸጉ ለነገሥት ለአሕዛብ ወለበሃውርት ሰላም ይጸጉ ለነገሥት ለአሕዛብ ወለበሃውርት ማህሌት መላእክት ተቀበልካ ተቀበለልና መዝሙርና ተሐጎስካ እግዚአብሔር መዝሙር መላእክት ተሐጎስካ መዝሙርና ድማ ተሐጎሰልና ካበዲና ቅድስት ድንግል ማርያም በረከት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ዝገልና ኣብ ክፉ ኣድሕነና በራ ፈተና ይትጥወና መንግሥትን ኃይልን ክብርን ዘላለም ናትካ ኢሙ አሜን። ወእግዚእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከሎ ሕልና ኸድንግል ኢኺ ብስጋውን ድንግል ኢኺ ኣደ እግዚአብሔር ጽባዖት ኮይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስፎም ርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናፍቅር ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ሓዲርኩም ከመይ ረፊድኩም ኩልኹም ኣብ ተፈላለየ ቦታ ኮንኩም ነዚ ናይ ነግሂ ጸሎት ሓቢርኩምና ዘርፈድኩም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም ሰላም እግዚአብሔር ንዓኻትኩም ኣብ ዘለኹሞ ይብፅሐኩም። እግዚአብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና ነታ ዝሃበና ሰዓትን መዓልትን ድማ ብዝገበረልና ከነመስግኖ ብዝደለናዮ ክንልምኖ ብዝኣበስናዮ ድማ ይቕረበለልና ክንብሎ ንጸሎት ንምስጋና ክንነቅሕ እግዚአብሔር ሓይሊ ስለ ዝሃበና ክብርን ምስጋናን ንዑ ይኹን። ትማሊ ደቂሶም ዘይተንስኡ ብዙሓት ኣለዉ። ክትስኡ እናደለዩ ብሰብ ዝለዓሉ ኣብ ሕማም ኣብ ስቃይ ዘለዉ ብዙሓት ኣለዉ። ኣብዚ ከምዚ ንሕና ዘለናዮ ክመፁ እናደለዩ ኣብ ኢድ ሰብ ዝወደቑ ኣብ ጭቆና ኣብ ጭንቂ መከራ ዘለዉ ብዙሓት ኣለዉ። ንዓና ግና እግዚአብሔር ኣምላኽና ኩሉ ኣቕኒዑ ኩሉ ኣጸቢቑ ንምስጋና ንጸሎት ክንነቅሕ
እግዚአብሔር ኃይል ስለዝሃበና ሕጂውን ክብርን ምስጋናን ንዑኡ ይኹን أقدم أبلنا وانجيل ماتيوس مراف عسران شمنتن كاب قصر هذا خسع في السامية أم بيبنا نيرنا دقيمة كم ببقى وانجيل ماتيوس مراف عسران شمنتن كاب قصر هذا خسع في السامية دحرسان بيت وقحتا تقدميت معلت صمون مريم معلت بقدلان تغلأيت مريم من مقابر كرئيا مسا إنه عبي من كتكات مدرخونه ملاك እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ኸኣ ተቐመጠ ትርኢቱ ከም በርቂ ክዳኑ ጻዕዳ ከም በረድ እዩ እቶም ሓለውቱ ንዑ ፈሪሖም ራዕራዕ በሉ ከም ዝመቱ እውን ኮኑ እቲ መልኣኽ መሊሱ ነተን ኣንስቲ በለን ንስኻትክንሲ ነቲ ተሰቕለ ኢየሱስ ደልያ ከም ዘለኹ ንፈልጥ ኣለኹ እሞ ኣይትፍርሃ ከምቲ ዝበሎ ተንሲኡ እዩ እሞ ኣብዚ የልቦን نتا قويتا تنبير الله زنبر السفران عن رأيها قلتيف كند أخيدا مو كاب موتات كم تنسأن دك أما زامر تنقرأهم إنه ناب قليلاك قدمكم إيو أبو خطري وإيكم إنه نقركخن كابت مقابر بفرحاتن ببزح قوسن قلتيفان كدا أمو ندك أما زامر تنقرأهم قويا ندك أما زامر تنقرأك خداك اللوا إنه إيسوس تقوانفن كما إيخن كأبلن نساتن كربيلن أقول حيزان سجدالو شعو يسوس أي تفرحا كدامو نحواتين أبقليلاك خدون قرأم أبون كرئين إيام بلن نساتن مسكدا إنه حيالو كبحلو تنابك تمامت يوم اتزخوانا خلو نلك أو انتكهنات نقروهم نساتهم مسعب بيت تأكيبهم تمخرو نتهم عكاي تغا بزحور كي هبوهم مو بليتي دك إسنا خلنا دك أما زامر تمت يوم سريق أما يلكم نقرو زي أبتشم انت تسمعي نحنا كان ردعون عهدكم دما كم زي تقوه يكون قبركم ينابلوهم اتوركي تقبلهم كم تاز مهاروهم قبرو الزربازي أب أيهورك سعلهم يور الله اتهم عصرتو حددك أما زامرتغا ناب إيسوس زعززهم كرن قليلا خدو مصر أي واسا قدلو قلي أمغنات والاولو إيسوس قريبو كم زيلو تزاربهم أب سماينا مدرن كل سلطان توهيبن الله سلازخيدو نخلهم أهزاب بسم أبون ودن منفذ قدسن إن أتمكم زعززكم كله كحلوخ أنا مهركم دك أما زامرتو قبروهم إنه دم أنا كسع مودات عالم كل معلتي مساخاتكم إيه سماين مدرن كحلفيو قالي جناي كحلفني بلا كرسن دك أما زامرتو نأمن قال قدس وانجيل سلقالو إزيابير أملاخنا مسقانا يبصحيو كابزا زنببنايا قطر 10 شمانته ويتانان أملاخنا مدحنان إيسوس كريستوس نتهم 10 وحده دك أما زامرتو نابتو زعززهم كرن قليلا كيدوم مصر أيوة قليئم سجدلو قليئم قنا توالاولو مسبلة حجي مزاربي تار السنة قطر 10 شمنته يسوس قريبو خمز بلوم أب سماين أم مدرن كل سلطان توهيبني الله أب سماين أم مدرن كل سلطان توهيبني الله هذا سب ناي هذا هاجر ناي هذا كتما ناي هذا عدي ويدما ناي هذا كبابيو سلطان وي حلافنات كوهابو زخئل اتن زوهابو اون بسبيان زوهابو وسناتيان دما اتن عمتات اتن قزيات مستود أدما كالئيو زشيم ويدما سلطان زحز سلطان قويتانان أملاخنان مدحنينان إيسوس كريستوس جنا أب كل مدرن أب كل سمايات إيو سباي كونن أسلت إنوو
سب أيكونن أنجسوا سب أيكونن ون حلافنات يبوا ببهريو أنتايو نقصيو ببهريو دما بعل سلطان أيو إنه أب سماين أم مدرن كل سلطان توهيبني الله اتي تنسيو نموت سعيرو مقابر كفاتو لاي امن العللاي مغانز فتحو لاي كيبلا بعصو مقابر زتنسأ انتاي سلازلو ايو انتا دعيلنا سلطان سلازلو ايو سلطانو كابو سلطانو دمان اي بعلو سلطانو دما زل عالماوي ايو أبوتات أديتات أحوات أحات إن ملوخ أملاخ إن جزء أملاخ إن لمونة أملاخ إن بركة خلو أملاخ بقر انتهى ينتدعيلنا أب سمايين أم مدرن كله سلطان زلو ايو وانجيل ماتيوس مراف 11 قطر 17 كاب أبوي كله توهيب النلو نودي بجكا أبوك وحد زفلت إلبن نبخ بجكا ودن اتوديك قلت صلو زفتون تون زفلت يلبن هوريا بيتروس وين أبقداماي ملؤكتو مراف 3 قصر عسران كلتن نسون أب سماي عريقو أب يمان أملاخ اللو نعو ملأختن سلطاناتن حيلتاتن يجزئو اللو كبرن مسقانان أملاخ يخون اتي فتصم ساب فتصم أملاك كوينو أم مدري نسالسان سلسان عمد صنحة كاناتن بليك أنا كاناتن زتسقلة نموت سعيرو دما كم مقابر زتنسأ ناب سماي دما زعرقة أبا إذا الليلو أبي يمان أبوء نعو دما كلهم ملأختن كلهم سلطاناتن كلهم حيلتاتن دما انتهي قبروا اللو يجزئوا اللو كل سلطان كل حيلي سلازو توهبو ايو ندق مزامرتون ابتا وانجيل ماتيوس قصر 10 قصر 19 قصر 10 تايلوم سلازكيدو نخلم أحزاب بسم أبون ودن منفس قدسنا أتمكم زعزتكم كل خلوخ أنا مهاركم دك أمزامر تيقبروهم إنه دم أنا كسع مودعة علم كل معلتي مساخاتكم إيه زخوانا ساب كل خكاي كإلنيو زخوانا ساب دم حلافنات أسكيمو كيد كبلكا أي كإلن إيو حلافنات أسكيمو زلقاكا ملئختي ختبصح زلقاكا طلقوخو ختفصم زلقاكا من ينتدعلنا سلطان حيلي زلو ايو اما اتي اب سمايين ام مدرن كلو سلطان توهيبو زلو قويتائنا بزق النيات زي وعمت مسأ نمسعيرو كم زتنسأ نمسعيرو دما تنسئو ناب سماي كم زعرقة إن ذكرمو نحنا دما اتي اب سمايين عم مدرن كلو سلطان زلو داغماي كمص مخانو
نحنا دما ناب سماي كنعرق مخانا تسفانا ايو امو بعل سلطان كمص خلو حلافنت زلو كمص خلو كم تنسو زدليكا كم تنسو دعززكا كم تنسو دما كتكون زقبعكا كونكا انت دعات انيحها دما انت يالكا أمدري ولا حلفتي نعلمنا جزاتي زعززخا ندحر فصيمكا زبولخا انت غيركا انت يالوكا معرق اللكا صبوق شمالكا امو كابو زعبي اتعاب سماين أمدرن سلطان توهيبو زلوغنا كمصيو مو أبوتات أديتات أحوات أحات نحنا نسو كمص كلوسي انتاي حجنا كنصنح دما كنحسب يقبعنا أبرمية 14 قطر 9 سلازخا ايو كريستوس غويتا موتاتن هياوانن انت تخون يلو زمتن هياو زخنن زمتن هياو زخنن كموت بسلطانو هياو كخون كبمنتاي بسلطانو زمته حميق يكونن زمته تم تحستو لعليو سلطان سلازلوام ايكونن تايدا بموتون عنا هيوت كهبنا بموتون عنا كاب غزا ديابولوس كالعلنا سلازخونه بفقادو بسلطانو نفس حليفو بسلطانو بفقادو دما نتاز حلفت نفسه تايغبر كمال سادما كيلو اما نحنا دما ازي امدرن اب سماين سلطان زلوو غويتانان املاخنان مدحنينان ኢየሱስ ክርስቶስ ናቱ ኮይና ክመጽእ ከሎ ድማ ንሕና ንዕኡ ንኾኖ እሱ ዝደልየና ኮይና ክንጸንሕ እግዚአብሔር ንዓናውን ሓይሊ ይሃበና ሐዋርያ ጳውሎስ ናብ ሰብ ፊልጵ መልእኽቱ ምዕራፍ 2 قصر 9 حساب 11 ስለዚህ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ክርስቶስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመንን እዩ እሞ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም لعل زبل سموين ذهبو سلقالو እግዚአብሔር አምላኽና ምስጋና ይብጽሐዮ ኣብ ሰማያትን ኣብ ምድርን ኣብ ትሕቲ ምድሪ ዘሎ ኩሉ ብርኪ ብስም ኢየሱስ ክርስቶስ ምእንቲ ክንብርከኽ ልሳን ውን ንኽብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን قال نخلو نديكم تساقدو نخلو نديكم تملخو إلهم حواوشنا كم أن نسجد نخلو كم أن ملخ نزابية كريستيان زيئة زحميو زوقسو اللو نحنا نملخو قنا نمانيو انتدعينا كم ذن سمع زلنا كم تي أب سماياتن أم مدرن أب تحت مدري كله بركي باسم إيسوس كريستوس مأنت خنبركاخ نمبركاخ نمانينا نقويتانان أملاخنان مدحانينان إيسوس كريستوس إيو لسانا كبري ذهبوين نعقو إيو تن እግዚአብሔር تنقويتا ذوهاب كبري نخالق أيو وهابن اتن إيسوس كريستوس
ዝስገድ ስግዳን ንኻለ ኣይወሃብን ግናኸ ከም ተሐዋርያ ጳውሎስ ናብ ሮምየ መልእኽቱ ምዕራፍ 13 ቁጥሪ 7 እንታይ ዝብል ንኹሉ ዘዝግብኦ ሃብዎ ዝብል ኣሎ ከምቲ ኣብ ሮምየ 8ውን ነቶም ዘኽበሮም ነቶም ዝፀውዖም ኣጽደቆም ነቶም ዘጽደቆም ድማ ኣኽበሮም ዝብል ነቱ ንሱ ዘኽበሮም ነኽብር ነቱ ንሱ ዝፀውዖም ንፅውዕ ክንፅውዖም ከነኽብሮም ከለና ግና ብኽብሪ ኣምላኽ ኣይኮነን ንኹሉ ዘዝግብኦ ሃብዎ ክብሪ ኣምላኽ ንበይኑ እዩ ንኣምላኽና እንሰግደሉ ናይ ኣምልኾ ስግደት ንበይኑ ንዕኡ ጥራሕ እዩ እሞ ነቲ ኩሉ ኣብ ሰማይን ኣብ ምድርን ስልጣን ተዋሂብዎ ዘሎ ናብ ልዕሊ ኩሉ ድማ ልዕል ዝበለ ካብ ኩሉ ስም ድማ ልዕል ዝበለ ስም ውን ዝሃቦ እሞ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ካብ ወንጌል ማቴዎስ ይቕረታ ኣብ ዕብራውያን ምዕራፍ 1 ቁጽሪ 2 ኣብ ዘንድ ሓሮት መዓልታት ንዓና በቲ ወራስ ኩሉ ዝገበሮ ብውን ዓለም ዝፈጠረ ወዱ ገይሩ እንታይ ገበረና ተዛረበና እዚ ወርሓት ትንሣኤ ዝዛረበና ዘሎ መን ሰብ ኣይኮነን መን ዝዛረበና ዘሎ እቲ ንሞት ሲዒሩ ብሓይሉ ብስልጣኑ ዝተንሰአ ኣብ ሰማይን ኣብ ምድርን ኣብ ኩሉ ድማ ስልጣን ዘለዎ ሰብ ዘይሸምዎ ሰባት ድማ ዘይስዕርዎ ብስልጣኑ ነይሩ ብስልጣኑ ኣሎ ብስልጣኑ ድማ ንዘለዓለም ዓለም ክነብር እዩ እሞ በተን ድሓሮት መዓልቲ ንዓና በቲ ወራስ ኩሉ ዝገበሮ ብኡውን ዓለም ዝፈጠረ ገይሩ ተዛረበና ሎሚ ቀሺ ክርስቶ ተዛረበና ዲያቆን ክርስቶ ተዛረበና መምህር ክርስቶ ተዛረበና ጳጳስ ክርስቶ ተዛረበና ኣይኮነን መምህር ዝዛረቦ ካህን ዝዛረቦ ጳጳስ ዝዛረቦ ዲያቆን ዝዛረቦ ናይ መን እዩ እንተዳኢልና ናይ ጎይታ እዩ ጎይታ ኣብ ሰባት ሓዲሩ ዝዛረበንሎ ጎይታ ድማ ኣብ ኣገልገልቱ ሓዲሩ ይብለንሎ ይዛረበንሎ ኢልና ነቲ ቃል መን ኮይና ቃል መን ገርና ንውሰዶ ቃልቲ ኣብ መስቀል ዝወዓለልና ገርና ንውሰዶ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ እምበኣር ንሕና ናይ መኒና ናይቲ ኣብ ምድርን ኣብ ሰማይን ሙሉእ ስልጣን ዝነበሮን ዘለዎን ንዘለዓለም ድማ ኣልይዎ ዝነብር ኢና እሞ ናብኡ ዝጥምታ ይዕንቲ ይሃበና ንዑ ዝሰምዓ ኣእዛን ይሃበና ናኽብሩ ዝጥምታ ኣእምሮ ድማ ኣምላኽና ይዓድለና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ጽኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ኩሉ ጽኒሉ ይስማዕኹም ብሩኽ መዓልቲ ይግበረልና ወመንፈስ ቅዱስ ምስጋና ይኹኖ መድኃ
መድኃኔ ክርስቶስ መድኃኔ ክርስቶስ باسم قدوس ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በግዕ ፋሲካና በግዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ለምንልና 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 ናይ አምላኽ አደ ለምንልና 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 ናይ አምላኽ አደ ግልግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና ኣደ ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና ኣደ መፍቀሪ ሰቢኺ ማዕከን ለውሃት ጠበቓ ጥቑዓት ተስፋ ናይ ድኻታት መፍቀሪ ሰቢኺ ማዕከን ለውሃት ጠበቓ ጥቑዓት ተስፋ ናይ ድኻታት ለብርሎና ጸጋሎና ተስፋሎና ብልማኖኺ ክብርሎና ተስፋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒት ዘሓደገልና ይመስገን ጎይታና ካብ መዓት ናይ ሰዶም ናይ ገሞራ ዘሓደገልና ይመስገን ጎይታና ለምንልና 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 ናይ አምላኽ አደ ለምንልና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል
ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና መፍቀሪ ሰብ ኢኺ ማከለውሃ ጠበቓ ጥቑዓት ተስፋ ናይ ድኻታት መፍቀሪ ሰብ ኢኺ ማከለውሃ ጠበቓ ጥቑዓት ተስፋ ናይ ድኻታት ለምንልና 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 በልማኖቴ ክብርሎና ጸጋሎና ተስፋሎና በልማኖቴ ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጎይታና ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጎይታና ለምንልና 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 ናይ አምላኻተ ለምንልና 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 ናይ አምላኻተ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ነፍሴና በአምላክ የማኩባ አዳዌ የልዕልና ባኻ ከመተይተሲ ኣብ ቅድሚያ ተደፊ አምላክ ኢኻሞ የምልኸካ ንጉሥ ኢኻሞ የንግሥተካ ነፍሰይ ናብ አምላክ የማዕቁባ አይዳዌ የልዕልና ባኻ ካብ ምቕማተይተንስየ ኣብ ቅድሜኻ ተደፊየ አምላክ ኢኻሞ የምልኸካ ንጉሥ ኢኻሞ የንግሥተካ ነፍሰይ
ናባላኽ የማቁባ አይዳወይ የልዕልና ባኻ ካብ ምቕማተይ ተስየ ኣብ ቅድሚኣ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ዝማሬና ዝማሬ መላእክት ተቀበልካ ተቀበለልና አሜን ዝማሬ መላእክት ተሐጎስካ በዝማሬና ተሐጎሰልና አሜን ኣብ ኩሉ ስልጣን ዘለካ ስልጣንካ ዘለዓለማዊ ስልጣንካ ካባኻ ስልጣንካ ድማ ናይ ባዕልኻ እሞ ንዓኻ ናብ ዘለዓለማዊ ስልጣን ዘለካ ንዓኻ ዝጥምታ ይዕንቲ ናብ ክብርኻ ዘስተባህል ኣእምሮን ልቦናን ሓበና አሜን ቅዱስ እግዚአብሔር አምላኽና እትመጽእ ንፍርዱን ንስኻኻ እሞ ኣብ ቤት ኣቦይ ብዙሕ ቦታ ስፍራ ኣሎ ስፍራ ከዳልወልኩም ኸይድ ኣለኹ ተመሊሰ ድማ መጽአ ናባይ ክወስደኩም እየ ኢልካ ንኣኻ እሞ ተመሊስካ ኣብ ትወስደና ንሕና ሕጂ ነቲ ዝሃብካና ዕድመ ኣብቲ ንስኻ እደልየ መገዲ ክንጓዓዝ ኣብቲ ንስኻ እደልየና ቦታ ክንነብር ኣብቲ ንስኻ እደልዮ ስራሕ ድማ ክንዋፈር ንስኻ ሓግዘና አሜን ቅዱስ እግዚአብሔር አምላኽና ሓይሊ ሃበና እዚ ትንሣኤ እዚ ዓመት መጽአ ክንዝክር ከለና ንሕና ሞት ግብሪ ኸይንህሉ ናብ ሞት ግብሪ ናብ ህያው ግብሪ ክንትንስኣሉ ንሕና ኣብ ግብሪ ሓጢኣት ከይንሕሉ ናብ ግብሪ ሓጢኣት ክንትንስኣሉ ንሕና ኣብ ግብሪ ጸልማት ከይንህሉ ናብ ግብሪ ጸልማት ክንትንስኣሉ እሞ ኣበየናይ ግብሪ ኣበየናይ ስራሕ ከም ዘለና ተረዲእና ናብቲ ህይወት ዘለዓለማውነት ዘለዎ ተግባር ስራሕ ክንዋፈር ብሓይልኻ ክንትንስእ መንፈስ ቅዱስ ካዕጥቐና አሜን ቅዱስ እግዚአብሔር አምላኽና ቦታ ስለ ዝሃብካና ጥዕና ስለ ዝሃብካና ንጎንጎ ቤትካ ተረኺብና ንዓኻ ከነመስግን ኣፍቂድካልና ኢኻ እሞ ኣብታ ሰማያዊትን ዘለዓለማዊትን ድማ ቁፅርና ከይጎደለ ኣብ ኣኽፍሊ ክህልወና ድማ ንስኻ ሓግዘና አሜን ኣብዚ ሓላፊት ዓለም ኮይንና ነታ ዘይተሓልፍ መንግስትኻ ንጥምት ኣለና ኣብዛ ከም ዘይነበረት ትኸውን ዓለም ኮይንና ናብታ ዘለዓለም ኣዊት ህያው ዝኾነት መንግስትኻ ነንቃዕሩር ኣለና እሞ ንስኻ ድማ እግዚአብሔር ኣምላኽና ውሉደይ ኢልካ እቱም ናይ ኣቦይ ብሩኻት ኢልካ ተቐበለና አሜን ከም ምሕረትካ እምበር ከም በደልና ይትኺደና አሜን ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸብቀልና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ንዓኻ ዘይከውና ይትሃበና ወፈሩ ደሓን የእትወልና ዝገሹ ድማ ደሓን መለሰልና ዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ጥሙያት ንስኣልና ዕሩቃት ክደነልና ሕሙማን ፈውሰልና ሕዙናን ኣጻናንዓልና ዝዓረፉ መንግስትኻ ውርሰልና ብስጋ ብነፍሲ ተኣስሩ ፍትሓልና ዝሓት ኣለዉ ኣብ ኩሉ ኩርናዓት ዓለም ኣብ በቦትኡ መዓልትን ለይትን ጸልማትን ብርሃንን ዘይፈልዩ ኩሉ ግዜ ጸልማት ኣብ ጎዳጉዲ ኣብ ኣጋሮም መቃውሕ ኣብ ኣዳውን ሰንሰለት ተኣስሩ እሞ ሰንሰለቶም በቲካ መቃውሖም ሰይርካ ናብ ብርሃንካ ውፃዮም አሜን ነፍሲ ቅዱስ ኣቦና እንጦንዮስ ድማ ስብዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጣልና ጸሎቶም በረኸቶም ረድኤቶም ኣይፈለየና ንዓና ድማ ብዘይ ኣቦን ብዘይ መራሕና ይትሕደገና አሜን ብቕንዕና ብሓቂ ብንጽህና ዝመርሕ ኣቦ ሃበና አሜን መራሓ ሃበና ጥራሕ ዘይኮነ ንዓና ድማ ተመራሕ ትግበረና አሜን ተኣዘዝ ትግበረና አሜን ንሓቂ ዘፍልጡ ምስ ሃብካና ንሕና ድማ ንሓቂ ሰዓብ ትግበረና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም
أب سمايات تنبر أبونا نبلنا نسوع كلنا ስምካ ይትቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንትበደሉና በደሎም ከም ዝሓደግናሎም በደልና ናብሳና ንግልና ክፋድሕና ናንበር ኣብ ፈተና ይትወና መንግሥትን ሓይልን ክብርን ዘላለም ናትካ እዩ ኣሜን። أوزتي مريم أوزتي مريم ቅዱስ ገብርኤል መልአክ ሰላምታ حلنا خدنجلي خي بسقاخون ሕልና ክድንግሊ عدي جابير تواد قويتا سراوي سلام لك سخي كاب عن السبرختي خي فرق ረኸርስኹን ብሩኽ እዩ وملت تسقى جابير مساخي وفسة الدسولك حتياتنا خسر لنا نفت ودق إيس كورسوس من تانا محرت لمن لنا أمين يفتح ويشرك جنا أملاكنا مدان إيس كورسوس كان لك كان سرات يدم ساسي أبا سولو لبركساتي بران أنتم أوية كانت وأوية كانت ورون ساركو سانات ببسمكم كونوا فتانون سهانة يرسين سكلوان سمعت زيو مهارن كورسوس مال عصر تخلت زيو مهارن كورسوس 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 بزحلفه محرن نابز مسحلونا بافن منفس قدس بنت اجزتنا مريم مهارن كورسوس مال عصر بنت اجزتنا مريم مهارن كورسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብጽሐዮ